ዕጫ ሓንቲ ስድራ፣ ሓንቲ ስድራ፣ ሓንቲ ስድራ። ደራሲ፣ ደራሲ፣ ደራሲ ሰሎሞን ድራር፣ ሰሎሞን ድራር፣ ሰሎሞን ድራር። ሰላም ዝኸበርኩምን ዝኸበርክንን ተኸታተልቲ መደብ ትረኻ ቀዳም ምሸት፣ ከመይ ቀኒኹም? ኣብዛ መደብና ንመጽሓፍ ዕጫ ሓንቲ ስድራ ብተኸታታሊ ነቕርብ ከም ዘለና ዝፍለጥ ኮይኑ፣ ንሎሚ ድማ ራብዓይ ክፋል ሒዝናልኩም ቀሪብና ዘለና። ኣብ ዝሓለፉ ኣርባዕተ ክፋላት፣ ተዓገስ ብዘይሓሰቦ ገንዘብ ናይ ትሰርሓሉ ትካል መንግስቲ ሒዙ እንከሎ፣ ተጋደልቲ ህዝባዊ ሓይልታት ምስ መሳርሕቱ ተሓባቢሮም ከም ዝኸተርዎን፣ ደሓር ግን ምስኣቶም ክተሓባበር ፍቓደኛ ኮይኑ ከም ዝረኸብዎን፣ ንሜዳ ድማ ተማሊኦሞ ከም ዝኸዱን ተኸታቲልና ኔርና። ስድራ ተዓገስ ኣቦኦም ናበይ ከም ዘበለ ብዘይምፍላጦም ብሻቕሎት ከም እተበልዑ እውን ተኸታቲልና ኔርና። ንሎሚ ድማ ራብዓይ ክፋል ናባኹም ከነብሎ ኢና። ምክታልኩም ብኽብሪ ንዕድም። ብንብዓት ዝተገየሩ ኣዒንታ ኣብ ኣልኮላዊ መስተ ክሕምብስ ናይ ዝሓደረ ሰብ መሲሎም ይረኣዩ። ምስኣ ዝተረፉ ንኣሽቱ ደቃ ንእለት ሮኽምሽ ኢሎም ስለ ዝደቀሱ፣ ብዘይ ስክፍታ እያ ክትበኪ ሓዲራ። ርእሳ ክፍለጥ ስለ ዝደለየ ጨርቂ ኣሲራትሉ እያ። ተዓገስ ክሳብ ክንድኡ ምጭካኑ፣ ሓሙሽተ ቆልዑ ገዲፍላ ምኻዱ የስደምማ እሞ፣ ዝነበሮ ባህርያት ዝክር ምስ ተብል ከኣ፣ ብፍጹም ዘይሓሰቦ ኣጓኒፍዎ ኣሎ እምበር፣ ተዓገስ ከምኡ ይገብርኒ እዩ። ትብል። መሬት ወገግ ምስ በለ ድማ፣ ካብ ሓደጋ ንኽእለዩ ናብ ቤተ ዘመድ ዝኸዱ ደቃ ክትርኢ ከደት። ሕጅስ ዮናስ እውን ኣቦኡ ጦር ከም ዝወሰድዎ ገይሩ ስለ ዝገመተ፣ ኣዲኡ ምስ ረኣየ ሕንቕንቕ በለ። ከመይ ሓዲርኩም እዞም ደቀይ? ሓተተት፣ ነቶም ሰብ ገዛ ሰላምታ ድሕሪ ምሃብ። ንሕና ደኣ እንታይ ከይንኸውን ማማ፣ ገዛ ቀይርና ዝሓደርና፣ ብኣኺ ግን ብዙሕ ተሻቒልና። ሕጂ ግን ምሳኺ ኢና ንኸይድ፣ ዝኣስሩና እንተኾይኖም ካብ ንዓኺ ወላ ንዓና ይእሰሩና። መለሰት ሳራ፣ ብብኽያት ዝሓበጠ ገጻ ክትሓብእ ብነጸላ እናሸፋፈነት። ሓቃ ሳራ እምባእ፣ ኣነ እውን ክኸይድ እየ፣ ዋላ ምስ ኣቦይ ይእሰሩና። ወሰኸ ዮናስ፣ መንኩቡ ንተቓውሞ እናነቕነቐ። ዋና ገዛ ኣቦይ ዓንደማርያም፣ ተዓገስ፣ ብርግጽ እንታይ ከም ዘጋጠሞ ስለ ዘይፈለጡ እኳ፣ ሕንቅልሕንቅሊተይ ኮይንዎም እንተነበረ፣ ግምቶም ካብቲ ሽዑ ልሙድ ኮይኑ ዝነበረ ማእሰርቲ ኣየርሓቕዎን። ኣይፋልኩምን እዞም ደቀይ፣ ናይዞም ኣረሜን ማእሰርቲ ዶ ይበሃል ኮይኑ፣ እንተኾነ ይኽደነና፣ እንተወረደ ኸኣ ባዕላ ደኣ ዝኸውን ትርእዮ እምበር፣ ንስኻትኩምሲ ካብዚ ገዛ ኣይትወጹን ኢኹም። ብኽንደይ ግልግል ሳራን ዮናስን ትዕግስቲ ተዘርኦም። ዘረባ ሰብ ክሰምዑ ስለ ዝጀመሩ ኸኣ፣ ንዝያዳ ውሕስነት ናብ እንዳ በየነ ዓስቡ ዝተባህሉ ዘመድ ረሓቑ። ቅድስቲ ዛሬባ ከፊታ ናብ ገዝኣ ክትቅልቀል ከላ፣ ብኽያት ራህዋ ይስማዕ ነበረ። ዳንኤል ሓቒፉ ክእብዳ ክጽዕር ከሎ፣ ሙሴ ግን፣ ስቕ በሊ፣ ወንጫር! እናበለ ርሳስ ክዋጣውጠላ ጸንሐ። በዚ ዝተገረመት ኣደ፣ ኣየ ሙሴ ወደይ፣ መሓልፎ ምንኣስ ሓውኻ ንስኻ ክትገብሮ ዝግባእ ይገብር፣ ንስኻ ኸኣ። በለት እሞ፣ ዘረባኣ ከይመለአት፣ ጓላ ሓቒፋ ቁርሲ ክትገብረሎም ሸበድበድ በለት። ሰማይ ሓሓሊፉ እኳ ሰግለለት ገይሩ እንተነበረ፣ ነታ ዋርዋር ትብል ዝነበረት ጸሓይ ዘዝሕል ግን ኣይነበረን። መሬት ከኣ እናሞቐ ኸደ። ብግምት ሰዓት 10:30 ይኸውን ነይሩ። ሓንቲ ጂፕ ዝዓይነታ መኪና ብእንዳ ሜሬንጌ ገይራ ናብ እንዳ ተዓገስ ገጻ ደየበት። ሰለስተ ዓበይቲ ወታደራዊ መካይን ከኣ ተኸተላ። ኣርባዕቲኤን ኣብ ምዕራባዊ ጸግዒ ቤት ትምህርቲ መለስተኛ ጠጠው ምስ በላ፣ ልቢ ዝመልሑ ገዘፍቲ ወታደራት ካብኣተን ነነጢሮም ነቲ መሬት ዲዝ ዲዝ ኣበልዎ። ኣብ ከባቢ ዝነበረ ፍጡር ድማ ምጾታት ከም ዘርከቦ ልቡ ናብ ዝባኑ ተሰቕለት። ብሕልፊ ድማ መዓልቦ ምዃና ዝተረድአት ቅድስቲ። ሓላዊ ገዛ ማኒላ ከልቦም ከኣ ገና እቲ ነገር ናብኡ ከይበጽሖ ከሎ ክነብሕ ጀመረ። ወተሃደራት ነቲ ከባቢ ብዙርያ ምስ ተነጽሕዎ፣ ክልተ ናይ ሲቪል ዝተኸድኑ ናብ ገዛ ተዓገስ ኣተዉ። ሓያለ ካብቶም መሳርሕቲ ተዓገስ ከኣ ብዓጀብቲ ተኸቢቦም ኣብቲ ጥቓ ዛሬባ ዝርከብ ጎልጎል ተሰርዑ። ቅድስቲ ኩሎም ኣይትፍለጦም እምበር ሓያለ ካብኦም ኣለልያ እያ። ነዚኦም ከ እንታይ ደልዮሞም እዮም ኣሲሮም ናባይ ዘምጽዎም? ብምባል ከኣ ንነፍሳ ሓተተት። ነቶም ዝኣተዉ ወተሃደራት ክጥሕሮም ንዝደለየ ማኒላክ ናብ ሰፈሩ ክኣቱ ገንሐቶሞ፣ ጭርኡ ነስነስ እናበለ ናብ ገጅኡ ተሸኪዑ ሑሕ እናበለ ነቲ ኩነታት ይከታተሎ ነበረ። ቅድስቲ ኸኣ፣ ወይ ኣነ ደቀይ፣ ኣቦ ስኢኖምሲ ሕጂ ኸኣ ኣደ ክስእኑ? ኣንታ ፈጣሪ የለኻ እንዲኻ? ኣብ ሕማቕካ ዶ ውዒለ? ኢላ ኣማረረት ብውሽጣ። ሓደ ወተሃደር ውሽጢ ኣትዩ ገዛ ፈቲሹ ምስ ወፀ፣ ሓደ ካብቶም ናይ ሲቪል ዝተኸድኑ ቶታት ከዝንበላ ጀመረ። ጸሊም ኮርዳት ጸጉሩ እዩ። ቀላጽሙ ብቐጻሊ ስጋ ናይ ዝቐለብ ፈላጺ ዕንጸይቲ ይመስሉ። ካብ ደቂ ኣንስትዮ ነዋሕቲ ትበሃል ቅድስቲ፣ እቲ ወተሃደር ምስ ቀረባ ኣብ እግርኦም ዘጽለለት መሰለት። በዓል ዳሕን ንኽመስል እኳ ፍሽኽ እንተበላ፣ መልክዕ ናይታ ተንኮለኛ ልቡ እቶም ብባጫ ዝጥምቱ ዝነበሩ ዒንቲ ይንጸባረቕ ነበረ። ኣበለ ሰብኣይኪ? ጽሩይ ትግርኛ ምስ ሰምዓትሉ፣ ኤርትራዊ ከይከውን እኳ እንተተጠራጠረት፣ ኣትኲራ ምስ ጠመተቶ ግን መልክዑ ኤርትራዊ ከም ዘይኮነ ነገራ። ኣበይ ከም ዘሎ ኣይፈለጥኩን። ትማሊ ናብ ስራሕ ክወፍር ከሎ እንታይ ኢልኪ? ዋላ ሓንቲ። ድርቅና ከም ዘይዋጻእኪ ፍለጢ። ሰሚዕኪ ኣለኺ? ነብስኺ ከየሕሰምኪ ተተዛረብ ከሸኪ። ቅድስቲ ኣብ መጀመርያ ክሓቑና ጀሚሩ ዝነበረ ፍርሒ ከም ግመ ክቕንጠጠላ ጀመረ። ናይ ካብኡ ኣይሕለፍ ዝመስል ድፍረት ድማ ተሰምዓ። እቲ ክትሪኦ ዘሰንብድ ቀላጽም እቲ ዝሓታ ዝነበረ ሰብኣይ ከኣ ከም ሓሰር ዝምፍኳስ ኮይኑ ተሰምዓ። ናይ ምግብዕባዕ ቃላቱ ማዕረ ክብደት ክንቲት ሰርዓቶም። ሕጂ ስለ ዘፈራራሕኩምኒ ዘይፈልጦ እፈልጦ እየ ክብለኩም ኣይክእልን እየ። ሰብኣይኪ ምስ መን መን ይራኸብ ነይሩ ንገርና። ምስ መን ይራኸብ ከም ዝነበረ እሞ ከመይ ገይረ ክፈልጥ? ኢላ ክትውድእን ክንዲ እግሪ ሰብ ዝምግዛፎም ኣጻብዕቲ እቲ ክሓታ ዝጸንሐ ኣብ ጸጋማይ ምዕጉርታ ክዓልቡን ሓንቲ ኾነት። ሓይሊ እቲ ጽፍዒት ሰንደልደል ኣቢሉ ናብ መሬት ከም ትስጣሕ ገበራ። ኣብ እግራ ሕልኽልኽ ክትብል ዝጸንሐት ራህዋ በቲ ጎንፂ ተደፊኣ ስግራ ስለ ዝዓለበት ክትውጭጭ ጀመረት። ሙሴን ዳንኤልን ከኣ እቲ ሰብኣይ ከይመጽኦም ስለ ዝሰግኡ ኣብ መንደቕ ናይቲ ውሽጢ ገዝኦም ተላሒጎም ብትሑት ድምፂ ክቑዝሙ ጀመሩ። ማኒላክ ድማ ብስምዕታ ክትርጎም ዝኽእል ደጋጊሙ ነብሐ። የእትውዎ ናብ መኪና፣ ወንበዴ! ኣዘዘ እቲ ሰብኣይ። ክንረአ ኢና ዘስምዕ ምምጥላዕ እናርኣየ። ካብቶም ኣማዕድያ ትሪኦም ዝነበረት ነቶም መሳርሕቲ ተዓገስቲ ዝሕልዉ ዝነበሩ ወተሃደራት ክልተ መጽዋሞ፣ ሓደ ብኽሳዳ ዓትዒቱ፣ እቲ ሓደ ሰለፍ ብረቱ እናወጣወጠ ከብከብዋ። ራህዋ ደድሕሪ ኣዲኣ ክትወፅእ ክትብል ሓደ ወተሃደር ብየማናይ ኢዳ ኣንጠልጢሉ ንድሕሪት ከም ኩዕሶ ሰንደዋሞ ብመቐመጫኣ ዱጭ ኢላ ብኽያት ተተሓሓዘቶ። ሙሴን ዳንኤልን እውን ሓሓደ ጽፍዒቶም ተቐቢሎም ኣብ ዙርያ ራህዋ ኣብረኹ። ነቲ ገዛ ብዓይኒ ሕንሕን እናጠመቶ ድሕሪ ኩሎም ዝወፀ ዶጭዳጭ ወተሃደር ገም ኣቢሉ ነቲ ዛሬባ ምስ ረገጦ ኸዓ ኣዲኦም ዝኸደቶም ሰለስተ ቆልዑ ከብዲ ዝበልዕ ኣውያት ተተሓሓዝዎ። ማኒላክ ድማ ጸጸኒሑ ውሕ እናበለ ኣብ ልዕሊ እቶም ቆልዑ ኮይኑ ይልህልህ ነበረ። ቅድስቲ ናብ መኪና እናደየበት ከላ መንነቱ ክትፈልጦ ዘይከኣለት ሓደ ካብቶም ወተሃደራት፣ "ኣጆኺ፣ ኣብ ዝኾነ ግዜ እዛ ዝበልክያ ቃል ከይትቕይሪ" በላ ብሕሹኽታ። ኩሎም ምስ ደየቡ ኣብ ተባዕታይ ኲናት ዓወት ከም ዝተጓናጸፉ ህዝቢ ንኽርእዮም ክሳውዶም ኣቐልቀልዎ። መካይን በቲ ዝወፅኦ ወሪደን ኣብ እንዳ ሜሬንግ ምስ በጽሓ ንምዕራብ ተጠውየን በቲ ጸሊም ጽርግያ ተሓንበባ። ብጭራታት መሳኹቲ ክዕዘቡ ዝጸንሑ ጎረባብቲ እናተዓገስ ድምፂ ናይተን መካይን ዓርዩ ምርሓቑ፣ እረ ምጥፍኡ ምስ ኣረጋገጹ ነቶም መሬት ብኣውያት ዝጨደድዋ ቆልዑ ክእብዱ ወረር ወረር በሉ። ዘይሎሚ ካብ ገዝኡ ወፂኡ ዘይፈልጥ ሰብኣይሲ ቁሩብ ዘይመዛዘን ከመይ ዝበለ ዓብዲ መንግስቲ ይወደይ። ሕጂስ እንታይ ገይራትኒ ክብል ነዛ ሰበይቲ? በለ ተስፋንኪኤል ከባቢኡ ዝነበሩ ክምልስሉ ዝደለየ ብምምሳል እናቕባሕብሐ። ወዲ ሓወቡኡ እንተዓገስ እዩ። ንጣር ሽበት ዘለዎ ሜትሮ 55 ዝቕመጡ ከደራ እዩ። ኣብቲ ኩርናዕ ናይቲ መረባዕ ተጨቕሚጠን ዝቑዝማ ዝነበራ ጓል 77 ዓመት ኣዲኣ ንቅድስቲ እየን። ጎረባብቲ ኸኣ መርጎሞም ብውሽጢ ገይሮም ነቶም ቆልዑ ኣደዓዓስዎም። ክቡራትን ክቡራን ሰማዕትና፣ ራብዓይ ክፋል ኣብዚ ዛዚምና ኣለና። ዝመጽእ ቀዳም ሓምሻይ ክፋል ከነቕርበልኩም ኢና። ክሳብ ሽዑ ግን ሰናይ ቅነ።